ጥዕና ሃበለይ። ተኸታተልቲ ስታር ሾው፣ ስታር ሾው ጀሚሩ ኣሎ። ጋሻ ኣለና፣ ምስ ወዲ ባይረ ጻንሒት ክንገብር ኢና። ራህዋ ለኣከ፣ ሄለን ገብረስላሴ ድማ ሓቢርና ክንጸንሕ ኢና። ምሳና ጽንሑታ። እንኳዕ ደሓን መጻኻ ወዲ ባይረ። እንኳዕ ደሓን ጽናሕኺ ራህዊተይ። ሰሌ፣ እስኪ ብዛዕባ ወዲ ባይረ ኣበይ ተወሊዱ፣ ቁልዕነቱ እንታይ ይመስል ዝብል የዕልለና። እሺ፣ ወዲ ባይረ ኣስመራ ተወሊዱ ዓብዩ። ሓድሽ ዓዲ ዝበሃል ዞባ 7 ማለት እዩ። ኣብ ተወሊዱ ዓብዩ፣ እዚ ምስላ ተዓባብያ እዩ። ከመይ ነይሩ ቁልዕነትካ ኣብኡ? ደስ ዝብል ግዜ። መቸም ናይ ብቁልዕነትካ ዘይርሳዕ ህይወት ኣሎ። ህይወት ነይሩ ሽዑ ማለት ቁልዕነትካ ኩሉ ማሕዙትካ፣ የዕሩኽትኻ ዝተወለድካሉ ዓዲ እዩ። መድሕንትኻ ዝተቐበሉ ዓዲ ስለ ዝኾነ ኣይርስዖን፣ ካብ ሕልና ኣይወፅን እዩ ኩሉ ግዜ። ስለዚ መተዓቢተይ ብጣዕሚ ይፈትዎም፣ ይናፍቖም። እና ናብ ቁልዕነት እዩ ዝምልስ ንዖም ክዝክር ከለኹ። ፍልይ ዝበለ ፀወታ ትፈትዎ ዝነበርካ ቆልዓ ከለኻ? ሳልባቲ ትፃወት ነይረ። ብጣዕሚ እየ ዝጎይ ነይረ። ሳልባቲ፣ እንደገና ማይ ዶ ፀባ ገለ ንፃወት ነይርና። ብጣዕሚ ደስ ዝብል ህይወት ነይሩ። ሳልባቲ ትፈልጥ ዶ ፀወታ? እወኒ። እኮ። ሳልባቲ ብጣዕሚ እየ ዝጎይ ነይረ ኣነ በቃ። መሓዙተይ ይተሓዙ ከምዚ ይእሰሩ፣ ሳልባቲ ጎየ መፅየ ይፈትሖም፣ ከምኡታት። ደስ ዝብል ህይወት ነይሩ። ንፉዕ ጎያይ ነይርካ ማለት እዩ። እዎ። ከመይ ደኣ ድምፃዊ ኮይንካ እሞ? ኤኒወይ፣ እቲ ከባቢና ናይ ኣርት ቦታ እዩ፣ ሓድሽ ዓዲ። ከምቲ ዝፍለጥ ኣብርሃም ባይረ ዓቢ ሓወይ እዩ፣ ወዲ ባይረ። እና ንዑ እንዳረኣኹ እየ ዓብየ። ኣብቲ ገዛውትና እንዳ ስዉእ ኣሎ፣ ኣብኡ ኮይኖም ክራር ሒዞም ዝደርፉ ጀምዓ ናይ ግሩፕ ናይ ጋዕዳ ዝበሃል የለን። እና እሱ እንዳረኣኹ ስለ ዝዓበኹ፣ ቀረባ ኮይኑ ነቲ ኣርት ማለት እዩ። ኣብርሃም ንፉዕ ደራፊ እዩ ነይሩ። ኩልና ከም እንፈልጦ ምስ ኣባ ሻውል ተታሒዙ ከዓ ብርክት ዝበሉ ተዘክሮታት ክህልወካ ይኽእል እዩ። ስለዚ ናይ ኣብርሃም እንዳረኣኹስ ናይ ኣብርሃም ናብኡ ከይደ ናብቲ ደርፍታት ኢኻ ትብለና ዘለኻ እሞ፣ እስኪ ካብ ናይ ኣብርሃም ደርፍታት እትፈትዎም ናብቲ መድረኽ ከምፀካ ዝኸኣለ ብፍላይ? እወ፣ ኩሉ ፈትዮ እየ ናይ ኣብርሃም ሓወይ ደርፍታት። ደስ ዝብል እዩ። ፍቕሪ እዩ በቃ፣ ፍቕሪ፣ ናይ ፍቕሪ ደርፍታት ስለ ዝኾነ፣ ቁልዕነትካ የዘክረካ፣ ፍሬሽ ኮይንካ ጓል ክትድውር ከለኻ በቲ ደርፊ ኢኻ ትጀናጀን። እና ህይወት ዘለዎ ነገር እዩ፣ ፍቕራዊ ስለ ዝኾነ ኩሉ ደርፍታቱ እየ ዝፈትዎ። እቲ ዝበልክዮ ናይ ኣባ ሻውል ነገር ሞር ብህይወት ተዝህሉ ስሙ ገለጾ። ሞር ኣባ ሻውል ኣብርሃም እዩ ክገልጾ ዝኽእል። ምኽንያቱ ዓቢ ሓወይ እዩ፣ እሱ እዩ ዝፈልጦ ሞር። ኣነ ንእሽተይ ፍረሽ ምስ ኮንኩ ስዋ ገለ ምስ ጀመርና ኢና ነባ ሻውል ንኸይድ ነርና፣ ስዋ ክንሰቲ፣ ምስ ኣዕሩኽተይ ምስ መሓዙተይ ኮይነ ማለት እዩ። እንዳ ኹመር፣ እንዳ ኣዝመራ ዝበሃል ነይሩ፣ እንዳ ኣባ ሻውል እንዳ ስዋታት ዘይርስዖ ማለት እዩ። ስለዚ ብናይ ኣብርሃም ደርፊ ዶ ጀሚርካ ትኸውን ወዲ ባይረ? እወ፣ እወ፣ እወ። እንታይ ዝብል ደርፉ? ኩቱር መሓባ ዝብል። ኣስምዐና እስከ። ብኽራርካ ጌርካ ክተስምዐና ኢኻ። ኣረ፣ መርሓባ። ኦኬ። ኩቱር መሓባ ጉድ እምበር ኣምጺእለይ፣ ዘይፈልጦ ሕማም ኣብ ልበይ ኣሕዲርለይ። ንስድራ ቤታ መን እሞ ዝነግረይ? ኩቱር መሓባ ጉድ እምበር ኣምጺእለይ፣ ዘይፈልጦ ሕማም ኣብ ልበይ ኣሕዲርለይ። ንስድራ ቤታ መን እሞ ዝነግረይ? ንስኺ ተኣርነቢ ዝብለኩ እውን ስምዕዮም፣ ንስኺ ተኣርነቢ ዝብለኩ እውን ስምዕዮም። ስድራኺ እዮም ስድራኺ ኣበይ ከይተሓድግዮም። ቤተሰባ ሰዲደ ግደፋ ካብ በሉኒ፣ ሽማግለ ልኢኸ ግደፋ ካብ በሉኒ፣ ናብቲ ሎምስ ኪድዮም ስቓይ ይኣኽለኒ። ዓሻ ድየ ናበይ ከይከደኪ፣ ምሕልቲ እንዲኺ ናበይ ከይትኸዲ፣ ዝኽብሮ ኮይኑ ደሃይኪ ክሓተኪ። ኩቱር መሓባ ጉድ እምበር ኣምጺእለይ፣ ዘይፈልጦ ሕማም ኣብ ልበይ የሕዲርለይ። ምስ ስድራ ቤታ መን እሞ ዝንቀ። ዝገርም ድምፂ እዩ። ወዲ ባይረ፣ ክራር መዓዝ ለሚድካ? ክራር ገና ብንእሽተይ ከለኹ ለሚደ፣ ወዲ 12 ዓመት ገለ ክኸውን ነይረ። ስለዚ መሓዙት ኢኹም ዳርጋ ማለት እዩ። እወ፣ ግን ክራር ክለምድ ብዙሕ ጸገማት ፈጢርለይ። ምኽንያቱ ኣይደልን ነይሩ ኣብርሃም ሓወይ ክራር ክጻወት። ኣብርሃም ግን ይጻወት ነይሩ እዩ። ይጻወት ነይሩ። ንምንታይ ደኣ? ማለት ንዓይስ ኣይጠቐምን፣ ንስኻ ትምህርትኻ ግበር፣ ጉዳይ ትምህርትኻ ግበር እዩ ዝብለኒ ነይሩ። ኤኒወይ፣ ኩሉ ቤተሰብ ይኹን ሓዊ ወላዲ ውላዱ ተማሂሩ ጽቡቕ ደረጃ ክበጽሐሉ እዩ ዝደሊ። ትክክል፣ እወ። እና ደራፊ ክኸውን ዝደሊ ሰብ ኣይነበረን ኣብቲ። ዝደገፈካ ሰብ ኣይነበረን። እወ፣ ስለዚ በቃ ይሰብረለይ ነይሩ ሓንሳእ። ካብኡ እንዳተሓብኡ ክኢለዮ። እዚ ትርእዮ ዘለኻ። ደሓር ግን ኣሐጒስዎ። ከመይ ደራፊ ሕጂ? ኮይነ ምስ ረኣየኒ ብጣዕሚ ተሓጒሰ። ጽቡቕ። ኣተዓባብያኻስ ማሕበረሰብካ ወይ ድማ ከባቢኻ ይውክል እዩ። ብፍላይ ንሕማቕን ንጽቡቕን ነገራት ናትካ ይበሃል እሞ፣ ስለዚ ንስኻ ኸኣ ካብ ኣተዓባብያኻ፣ ካብቲ ዝነበርካዮ ከባቢ ሕጂ ጠቒሙኒ እትብሎ ነገር እንታይ ኣሎ? ነዚ ሕጂስ ስብእናይ ትኽክል እዩ። ንክውክል ጠቒሙኒ እትብሎ? ትኽክል እዩ። ኣተዓባብያይ ሓደ ነገር ዝጠቐመኒ፣ ሓደ ሓዛን ኢኻ፣ የዋህ ኢኻ፣ ሰብ ክጽገም እንተርኢኻዮ ዝስምዐካ ስምዒት ፍሉይ እዩ። ሰብ ጽቡቕ ነገር ኮይኑ ክትሪኦ ከለኻ ኸኣ ደስ ይብለካ። እና ዝሓለፍናዮ ህይወት ወይ ኣተዓባብያና፣ ቅጫ ሒዙ ክመጽእ ከሎ ሓደ ቆልዓ ዘኪረ ወይ ተቢ ገለ ኢኻ ትብሎ። ተረዲእኪ? ካብኡ እዩ ዝጅመር። እቲ ልግስና፣ እቲ ሓልዮት፣ እቲ ፍቕሪ፣ እቲ ዕርክነት ካብ ብቆልዓኻ እዩ ዝጅምር። ስለዚ ብጽቡቕ ኣተዓባብያ ተሃኒጽና ኢና ዓቢና። ዝነበርና መተዓቢትና በቃ ፍቕሪ ጥራሕ ኢኻ ትደልዮ ንሰብ፣ በቃ ጽቡቕ ነገር ኢኻ ትደሊ ካብ ሰብ። ስለዚ ጽቡቕ ክኾነልካ ኢኻ ትደሊ። ናይ ገዛውትና ዝነበረ ህይወት እዩ፣ ናይቲ ኣተዓባብያ ማለት እዩ። ጽቡቕ። ተዘክሮ ምስ ደቂ ገዛውትኻ ልቢ ምስ ፈለጥካ፣ ደራፊ ምስ ኮንካ ዝነበረ እንታይ ይመስል? እወ፣ ገና ብዙሕ ከይተፈለጥኩ እየ ወፂአ ካብ ኣስመራ። ይጀማምር ነይረ። ዝተወሰነ ጓይላ መርዓ ምስራሕ ጀሚረ ነይረ። እወ፣ ግን ብዙሕ ከየበልኩሉ ኣጋጣሚ ኩነታት ኢትዮ ኤርትራ ተጀሚሩ ናብ ዓደይ መፅየ ማለት እዩ። ሞር ኣብዚ ምስ መፅኹ እየ ደፊኤሉ። ስለዚ ኣብ መርዓ እንታይ ትደርፍ ነይርካ? ናይ መን ደርፊ? ካብ ደቂ ገዛውትኻ ዝነበረ ግብረ መልሲ ኸ ንዓኻ ኣብ ዕቤትካ እንታይ ይመስል? ጽቡቕ፣ ብጣዕሚ። ናይ ጓይላ ኢኻ ትደርፍ፣ ጽራይ ገለ ኢኻ ትደርፍ፣ መርዓ ትደርፍ። ኣዘክረኒ፣ ኣዘክረኒ፣ ኣዘክረኒ። ኦኬ። ጨዓይ፣ ጨዓይ፣ ሽምጢ ወርወር ጨዓይ። ጨዓይ፣ ሽምጢ ወርወር ጨዓይ። ድምፀይ ዶ ጠፊእኪ ዝተቐይምኪ ደኣ። ላሎይ ስናነይ፣ ድድድድይ፣ ላለይ። ከመይ ለየ፣ ከመይ ለየ ስሞም ዝጽውዖም፣ ከመይ ለየ ስሞም ዝጽውዖም፣ ዓይነይ እንዳረኣኹስ ልበይ ዝናፍቖም። ላሎይ ስናለይ፣ ድድድድይ፣ ላለይ። ጽቡቕ። ከይከፈልክኒ ዝኹሉ እየ ዝፃወተክ ኣለኹ። መዓት ገንዘብ እዩ ዝኽፈሎ ነይሩ እኮ። ክሽልመካ። መርዓ ክደርፎ ከለና። እወ፣ ሽዑ ኢኻ ሰልዲ ለሚድካ። እወ። ዝገርም እዩ። ወዲ ባይረ፣ ምስ ደቂ ገዛውትኻ ደገ ክትወፅእ ከለኻ ማለት እዩ፣ ካብ ኢትዮጵያ ወፃኢ ተራኺብካ ትፈልጥ? እወ። ምስ ረኸብካዮም ዝነበረ ስምዒት እንታይ ይመስል? ብጣዕሚ ዝገርም እዩ። ድሕሪ ብዙሕ ዓመት ኢና ተራኺብና። ካብ ዝመፅእ ካብ ኤርትራ ምስ ሕጂ 19 ዓመት ገይረ ኣለኹ ማለት እዩ። ድሕሪ 18 ዓመት፣ ድሕሪ 17 ዓመት መተዓቢትኻ ክትረኽቦ ከለኻ ዝስምዐካ ስምዒት እንድዒ። ክገልጾ ኣይክእልን እየ። ትክክል። ማለት ከቢድ እዩ ንክገልጾ ሕጂ። እና ብዙሓት መተዓቢተይ ይረክብ እየ ክወፅእ ከለኹ፣ ደገ ኤሮጳ ይኹን ኣብ ኣሜሪካ፣ ኣብ ዝተፈላለየ ዓለማት ኣለዎ መተዓቢተይ። ደስ እዩ ዝብለኒ። እሶም እንታይ ኢሎምካ፣ እስኻ ኸ? እሶም ኩሉ ግዜ ስለ ዝከታተሉኒ ብሚድያ፣ ብሚድያ። ዳርጋ ምስኦም ዘለኹ እዩ። ኣነ እየ ብዙሕ ዘይረኽቦም። ስለዚ እታ ዘለሃኒ ዕድል ኣጋጣሚ ክንራኸብ ከለና ግን ክነግረኪ ይክእልን እየ። ውዒልና ንሓድረሉ ግዜ ኣሎ። ወዲ ባይረ፣ ኣባሻውል ካባይ ንላዕሊ ኣብርሃም እዩ ዝገልጸለይ ኢልካኒ ነርካ፣ ግን ድማ ትኸይድ ከም ዝነበርካ ኢኻ። ሕጂ እቲ ጀምዓኡ ዘሎ ጸወታ እንታይ ይመስል እስኪ? ንዘይፈልጦ ሰብ ከመይ ትገልጸልና? እቲ ናይ ኣባሻውል ኩነታት፣ እቲ ክራር፣ እቲ ስዋ፣ ኩሉ ነገር ኣብኡ ስለ ዝኾነ። ከምኡ እንዲ ብጣዕሚ እዋ፣ እንታይ ድዩ መስለኪ፣ ንእስነት ጥዑም እዩ። ንእስነት ኣይምነውን እዩ። ኩሉ ግዜ ኣብቲ ዕድመ ኮይንካ ክትነብር እዩ ዘመንየካ ወይ ዘብህገካ እና ኣዕርኩትና ኮይንና ተታሒዝና ኣባሻውል ገለ ኢና ንኸይድ። ድሓር መን ከም ዝኸፍሎ ኣይትፈልጥን ኢኺ። እቲ ሓደ ይጋብዘልኪ፣ እቲ ሓደ እንደሚኖ ትፃወት ገለ። እሱ እዩ በቃ እቲ ህይወት። ካብኡ ወፃኢ ወላ ሓደ ተንኮል የለን፣ ክፍኣት የለን። ሰቲኻ፣ ተኻይፍካ፣ እንዳደረፍካ ትምለስ ገዛውትኻ። ዘይርሳዕ ህይወት ኣይርስዖን እየ። እቲ ዝዓበኹሉ ገዛውቲ፣ ኣተዓባብያይ፣ መሓዙተይ ኩሉ ግዜ እየ ዝናፍቖም፣ ኩሉ ግዜ ዝዝክሮም። ዕድል ኣይረኸብኩን፣ ኣጋጣሚ ኣስመራ ከይደ ኣይረኣኹን። ሕጂ? እወ፣ ምስ ተኸፈተ ኣጋጣሚ ብስራሕ ወፂኤ ናብ ኣሜሪካ ን3 ወርሒ ዝኸውን። ኣብኡ ከለና ኣጋጣሚ እቲ ቦርደር ተዓፅዩ። ዕድል ኣይገበርኩን። ገዛውተይ ክርእዮ ብጣዕሚ ተሃንጥየ ነይረ። መተዓቢተይ ክርእዮ፣ መተዓቢተይ ክረክብ ብጣዕሚ ተሃንጥየ ነይረ። ግን ኣጋጣሚ። ኣጋጣሚ ኮይኑ ተትከይድ ነርካስ እንታይ ምገበርካ ነርካ? እቲ ዕድል ተትረኽቦ ነርካስ ቀዳማይ ምስ ከድካ እንታይ ኢኻ ክትገብር ነርካ ኣብኡ? ኣብታ ዝዓበኹላ ገዛውቲ እታ ጉሩፕ ኮይንና ተኣኪብና ኮፍ ኢልና ነዕልላ ዝነበርና። ኣብ ድሕሪ ገዛና ኢና ኩሉ ግዜ ኮፍ ንብል ነርና። ሓድሽ ዓዲ። ነዕልል፣ እወ፣ ኣብ ገዛና ኮይኑስ ማሙቕ እዩ እቲ ድሕሪ ገዛና። ሙቅ ኢና ንብላ። እና ተኣኪብና ከምዚ እንደርፍ ንሕኪ ገለ። ቀጥታ ከይደ ናብኣ ከይደ ኮፍ ምበልኩ። እታ ድሕሪ ገዛና ዝነበረ። ሽዑ መተዓቢተይ ምደለኹ ነይረ ማለት እዩ። ካብ ሕክያታትኩም እስኪ ምሽ ዶ የለ? ካብ ዝሕክይዎ ዝነበረ ሕክያ እስኪ ወይ ከስሕቐና እንድዩ ገለ ኣዘክረና። ገዛውትና እንታይ ዘዕልል? እቶም ዓበይቲ መተዓቢቲ ብርሃም ዘዕልልዎ ዕላላት ኣለዉ። እና ዘይግበር ነገር የለን ኣብቲ ገዛውትና። ብዕላል እየ ኣነ ዝፈልጦ። ክልተ ማናቱ ወሊዱ ነይሩ ካብቶም ዓርኮም መሓዝኦም ማለት እዩ። ኣጋጣሚ እቲ ሓደ ቆልዓ ተጎዲኡ ድሓር ክቐብርዎ እዮም ዝኸዱ ዘለዉ። ኩሎም ዓዋሉ እዮም፣ ናብ እንዳ ስዋ ገለ እዮም ነይሮም፣ ተደዋዊሎም ገለ ቀብሪ ኣሎ፣ ናይ ወዲ ዓርክና ኣሎ ገለ ተባሃሂሎም ተፀዋዊዖም ማለት እዩ። ሕራይ ኢሎም ቆልዓ ሒዞም ይኸዱ ማለት እዩ። ኣቦይ ቀሺ ተፀዊዑ ገለ ልክዕ ኣብቲ መቓብር ምስ በፅሑ እቲ ቆልዓ ፈለኽለኽ ክብል በቃ ብኽያት ገለ ስሚዑስ ድሓር ነቲ ዝሞተ እዮም ገዲፎሞ። ነቲ ዘይሞተ ቆልዓ እዮም ሒዞሞ መፂኦም። ኣታ ዘይሞተ ቆልዓ ሒዝና መፂና ምዶሶ ተባሂሉ ከም እንደገና ተመሊሱ ነቲ ዝሞተ ቆልዓ ሒዞሞ። እና ማዕረ ከምዚኦም ሽዑስ ልቦም ኣይፈልጡን እዮም ነይሮም ማለት በቃ ወና ሸገግ እንዲዮም ይጨርሙ። በቃ ካሊእ ክፍኣት የብሎም። እወኒ። ድሓር እቲ ቆልዓ ቀይሮም። እወ በቃ ምስ ናይ ቆልዓ ነቲ ጥዑይ ወሲዶሞ። ወዲ ባይረ እስኪ እዚ ካብ ኣዕለልካና ደርፊ ድረፈልና እስኪ። ንሕና እውን ኣስመራ ንዝክረሉ ኩነታት። እወ፣ ዝኾነ ደስ ዝበለካ ንዓኻ ማለት እዩ፣ ብናትካ፣ እወኒ፣ ብፍላይ ድማ ኣብቲ ግዜ እቲ ዝነበረ ደርፊ ተዝኸውን ጽቡቕ። ራሄል ቤላ ናቲ ራሄል ቤላ፣ ኣነ ድየ ንስኺ በደለኛ፣ ላዕላይ ሰማይ ይኹን ናትና ዳኛ፣ ላዕላይ ሰማይ ይኹን ናትና ዳኛ። ፈትወኪ የፍቅረኪ ናይ ውሽጢ ልበይ ክገልጸልኪ። ኣላላሎ። ኣብቲ ጎቦ መን ኢኻ ዘለኻ? ኣነ ድየ ሻምብቆ በረኻ? ብሓፍተይ በለለይ በጃኻ፣ ቆሎ ስርናይ ክበካ ዕዳኻ፣ ቆሎ ስርናይ ክበካ ዕዳኻ። ደበና ዘይብሉ ናይ ሰማይ፣ ሰበባ ዘይብሉ ሳይቀላይን፣ ኩሉ ይፈትወክሞ ናይ ከማይን፣ ኩሉ የፍቅረክሞ ናይ ከማይን። ፈትወኪ የፍቅረኪ ናይ ውሽጢ ልበይ ክገልጸልኪ። ራሄል ቤላ ኣቲ ራሄል ቤላ፣ ኣነ ድየ ንስኺ በደለኛ፣ ላዕላይ ሰማይ የኹላትና ዳኛ፣ ላዕላይ ሰማይ የኹላትና ዳኛ። ይፈትወኪ የፍቅረኪ ናይ ውሽጢ ልበይ ክገልጸልኪ። ናብ ድሕሪት መሊስካና። ጽቡቕ ደርፊ ምሽ ዶ? እወኒ። ወዲ ባይረ ክንደይ ደርፍታት ኣለውኻ? ክንደይ ኣልበም ሰሪሕካ ኣለኻ እስካብ ሕጂ? ሓንቲ ኣልበም እየ ሰሪሐ እስካብ ሕጂ። እወ። ናይ ግሩፕ ኮይና ዘውፀናዮ ግን ነይሩ ቅድሚ ናተይ ኣልበም ምስርሐይ። ምስ ወዲ ኣፍሮ፣ የማን ወዲ ኣፍሮ፣ ዳንኤል ዘርኡ ኣብ ስዊድን እዩ ዘሎ ሕጂ ዳነ ዓርክና። እወ፣ ብሓንሳብ ኮይና ዝሰራሕናዮ ነይሩ። ናይ መጀመርያ ካሴት እምነት ዝብል። ብድሕሪኡ ሙሉእ ኣልበም ሰሪሐ ብስራት ዝብል። እወ። ነፀላ ደርፍታት ኣሎ። ብዙሓት ኣለውኻ ነፀላ ደርፍታት። ብዙሕ ኣይኮነን። እወ፣ ናብ ኣልበምካ ንመለስ ሕራይ። ረዘንቲ ግጥምታት ኣለዉ። ምስ ጽቡቕ ድምፂ ተወሃሂዶም ንኽትሰምዖም ደየህክዩኻ ደርፍታት ኣለዉ። ደስ ኢልካ ትሰምዖም ደርፍታት ኣለዉ እሞ ምስ ነብስኻ ዝተሓሓዝ ኣየነይቲ እያ ክብል ይብሉ እዮም ገለገለ ሰባት። ሓንቲ ኣላ፣ ስለዚ ባዕልኻ ተውፃእካያ ይሕሸካ ኢለ እየ። ኣሎ፣ እወ፣ ኣሎ ዝተወሰኑ ደርፍታት ብስራት ዝብል ኣሎ፣ ቻው ጽምዋ ዝብል ኣሎ። ጽምዋስ ቻው ዝገርም ኣበሃህላ እዩ። ንጽምዋስ ዝገርም ገጽሚ ኣለዎ። የቐንየለይ ከዓ ብላ እያ ከዓ ተመሊሰ ንጽምዋ። እወ፣ የቐንየለይ ጽምዋ። ምኽንያቱ ኣብ ጽምዋ ኮይነ እታ ዝደልያ ኣፍቃሪተይ ረኺበ። ኦኬ። ስለዚ thank you የቐንየለይ ጽምዋ ኣብለ ድሕሪ ሕጂ ኣነ ንስኹም ብማዕዶ ነው ዝብሎ። በቃ። ብደርፊ ክገልጸልኪ። ትኽክል፣ ሕራይ።